ውዕል ፕሪቶርያ ፈሪሱ ድዩ ካብ ሕጂ ክምለስ ዘለዎ ወሳነ ሕቶ ጉዳይ ፖለቲካዊ ኩነታት ትግራይ ምስ ፖለቲካዊ ኩነታት ኤርትራን ኢትዮጵያን ዝተጣመረ እዩ። ፖለቲካ ማለት ምሕደራ ፖለቲካ ማለት ቁጠባ ፖለቲካ ማለት ሰላምን ፍትሕን መሰልን ማለት ስለዝኾነ እቲ ቀንዲ ምክንያት ናይ ዝጥምረት ህዝቢ ትግራይ ኣብ ማእከል እዚ ፖለቲካ ሴንተር ኦፍ ፖለቲክስ ዘሎ ቀዳማይ ስሕበት ሴንተር ኦፍ ግራቪቲ ብምዃኑ እዩ። ከምዚ ክብል ከለኹ ብዙሓት ኢትዮጵያውያን በዛ ሓሳብ ክስማዕምዑ ከለው እቶም ገና ዘይበረሃሎም ዘሎ ኤርትራውያን ወግሐ ፀብሐ ይቃወሙኒ ንትግራይ ግዚፈ ንኤርትራ ዝሽምርር ዝመስሎም እውን ምሁራትና ዘበሉ ማዕለያ ይብሎምን። እቲ ዘይሰገረ ሓቂ ግና ንሱ እዩ። እዚ ማለት ኢትዮጵያን ኤርትራን ሓንቲ ሃገር እየን ማለት ኣይኮነን ወይ እውን ከምቶም ኮነኢሎም ዝጥይቁ ዝብልዎ ትግራይ ትግርኝ ማለት ኣይኮነን። ህዝቢ ትግራይ ርእሱ ክኢሉ ናይ ባዕሉ ዝኾነ ቁመና ዝውንን ርስትን ቅርስን ዝውንን ባዕሉ ዕድል ክውስን ዝኽእል እምበር ዝልጠፍ ህዝቢ ኣይኮነን። እቲ ሕቶ ኣብዚ መሰረታዊ ዘይልወጥ ሓቂ ከመይልና ንህዝብና ሰላም ነምፅእ ዝብል ክምለስ ኣለዎ። ቅድሚኡ ግና ናይ ህዝቢ ትግራይ ሰላም ኣብ ኣስመራ ናይ ህዝቢ ኤርትራ ሰላም ኣብ መቐለ ምህላው ንእመን። ናይዚኦም ክልቲኦም ህዝቢ ጥምረትን ከምኡውን ተደጋጋሚ ኩናትን እዩ ንህዝቢ ኢትዮጵያ ዝውስኖ። ኣነ እዚ ክቕይር እደልዮ ነዚ ንምፍጣር ድማ ዝከኣለኒ ከይተሓለልኩ እየ ዝፅዕር። እዚ ሕጂ ዝኸይድ ዘሎ ኩነታት ብዙሕ ፀገማትን ዕንቅፋታትን ዝበዝሖ መንገዲ እዩ። ከምዚ ዝኾነሉ ምክንያት ድማ እቲ ሃንደበት መፂው ባንክን ታንክን ወኒኑ ሎሚ ሓደጋ ኩለና ኮይኑ ዘሎ ስርዓተ ብልፅግና ደቂ ትግራይ የዕብየ እሞ ደቂ ኤርትራ ኢትዮጵያ ከይትበታተን ብዝብል ጭርሖ መንበሩ ከም ዘፅንዕ ገይሮሞ ካብዚ ከመይ ንውፃእ? እዚ ሕጂ ዝስራሕ ዘሎ ናይ ሓባር ተበግሶ ተመሊሱ ናብ ሓደጋ ከእትወና ድዩ ወይስ ንሓዋሩ ጌጋታትና ኣሪምና ሓዱሽ ንወለደታት ዝተርፍ መድረኽ ኢና ክንፈጥር? እቲ መልሲ ቀሊል እዩ። እዚ ሕጂ ድሕሪ ደማዊ በደል ጀሚሩ ዘሎ ምድግጋፍ ናብ ሙሉእ ምሕዝነት ህዝቢ ኤርትራን ትግራይን ክሰግር ቀሲሉ ዝዓቢ እኳ እንተኾነ እዚ ተጀሚሩ ዘሎ ፅምዶ ናይ መወዳእታ ፌርማትኡ ምዕራፍ ስርዓተ ብልፅግና እንተኮይኑ ምሕዝነት ኣንጻር ደርጊ ምድጋም ጥራሕ እዩ። ናይ መወዳእታ ፌርማትኡ ዕላምኡ ግና ረብሓን ሰላምን ምዕባለን ህዝብታት ትግራይን ኤርትራን እንተኮይኑ ግና ዝኽፈል መስዋዕቲ ሰናይ ፍረ ክህልዎ እዩ። ንብዙሓት ገዳይም ኤሊታትን ፖለቲከኛታትን ትግራይን ኤርትራውያንን ከቢድዎም ዘሎ ድማ ኢሳያስ አፈወርቂ እናሃለወ ክኸውን ኣይኽእልን እዩ ዝብል 100% እምነት እዩ። ገለገለ ነዚ ሓሳብ እዚ ዝደፍእሉ ኤሊታት ተጋሩ ነታ ሓፂያዊት ኢትዮጵያ ዝናፍቑ ክኾኑ ከለው እቶም ኤሊታት ኤርትራ ድማ ትግራይ ዝበሃል ዓሌት ክለግቦም ዘይደልዩ እዮም። ናተይ እምነት ድማ ይኹን ኣይኹን ክጅመር ዘለዎ በዚ መንገዲ ጥራሕ እዩ ዝብል እዩ። እቲ ብሕጂ ኣብ ኤርትራ ዝመፅእ ህዝባዊ መንግስቲ እውን ነዚ ዘቐፅል ክኸውን ይደሊ። ዓሌትነት ኣብ ኤርትራ ክጠፍእ ይደሊ። እዚ ዓሌትነት ኣብ ኤርትራ ስርዓት ድማ ህግደፍ ኣይፈጠሮን። ጣልያን ዝፈጠሮ 100 ዓመት ዘቑፀረ መንሽሮ ሕብረተሰብ እዩ። ኣብዚ ቅንያት እዚ ካብቶም ዓብይ ፅልዋ ዘለዎም ኤሊታት ትግራይ ብፍላይ እዞም ሰለስተ ኣቶ ጌታቸው ረዳ፣ ጀነራል ጻድቃን ከምኡውን ስየ አብርሃ ዝህብዎ ዘለው ትንታነታት ተኸታቲለ እቶም ከም በዓል ሳሙራ ዮሃንስ ወዘተ ኣብ መረረ ጥራሕ ዝውዕሉ ግና ማይ ዝቋፀር የብሎምን። እዞም ሰለስተ ሰባት እዚኦም ኣብ ህዝቢ ትግራይ ዘለዎም ኣበርክቶ ቀሊል ኣይነበረን። ዝህብዎ ትንታነ እውን እንተኾነ ሳይነሳዊ መሰረት ዘለዎ ኩሉ ሳዕ ዓሰር ዝገድፍ ምዃኑ ኣኣምን። እቲ ኩሉ ትንታነ ግና ንገበናት ስርዓተ ብልፅግና ኣብ ሳንዱቕ ዓፂኻ ናብ መራሕቲ ትግራይ ጥራሕ ብምትኳር ሽግር ትግራይ ኣይፍታሕን። ብቐንዱ ማእሰሪ ኩሉ ሽግር ኮይኑ ዘሎ ስርዓተ ብልፅግና ሕወሓት ዘይብላ ትግራይ ብምድላይ እዩ። ገዲም ተጋዳላይ ኣቶ ስየ አብርሃ ትማሊ ዝህቦ ዝነበረ ትንታነ ኩሉ ሕወሓት ውዕሊ ፕሪቶርያ ኣፍሪሱ ካብ ኮር ንላዕሊ ዘለው ኣዘዝቲ ሰራዊት ድማ ናብ ኩናት ይነቕሉ ኣለው ዝብል እዩ። ውዕል ፕሪቶርያ መጀመርያ ዘፍርስ ዘሎ መን እዩ? ውዕሊ ፕሪቶርያ ነቲ ፈራሚ ውዕል ሕወሓት ሕጋዊ ኣፍልጦ ከልኪልካ ክቕፀል ይከኣል ድዩ? ቀንዲ ተደራደርቲ እኮ እቲ ናይ ሓባር ዝቆመ ጊዜያዊ መንግስቲ ዘይኮነስ እቲ መንቀሊ ኩናት ፖለቲካዊ ሽግር ዝፈጠሩ ሕወሓትን ብልፅግናን እዮም።
ኣብ ግዜ ስልጣን ጌታቸው ረዳ ጠንቂ ፀገሙኸ ንመሪሕነት ህወሓት ኣወሲንካ ካብ ፀወታ ወፃኢ ጌርካ እቲ ጊዜያዊ መንግስቲ ሙሉእ ብሙሉእ ምስ ፌደራል ኮይኑ በይኑ ውዕሊ ፕሪቶርያ ከፈፅም ብምድላዩ ዝተፈጠረ ቅልውላው እዩ። እዚ ድማ ሓድነት ሓይልን ፅልዋን ህዝቢ ትግራይ ዝበተነ ፈታኒ መድረኽ እዩ ነይሩ። ገዲም ተጋዳላይ ኣቶ ስየ ብርሃ ካብ ዘለዓልዎም ኣገደስቲ ነጥብታት እዚ ዝኸይድ ዘሎ ናይ ሓይሊ ስጉምቲ ብዝግባእ ተተንቲኑ ዘቐመጦም ስጋኣታት እዮም። ኣብዚኦም ኣነ እውን ሙሉእ ስክፍቲ ኣለኒ። ንሱ ድማ ሰራዊት ትግራይ ኣፍረስ ስርዓት ህግደፍ ደኾን ይኾኑ ዝብል እዩ። ሓይልታት ምክልኻል ትግራይ ጀነራላት ትግራይ ከምቶም ጀነራላት ስርዓተ ብልፅግና ኣብ ትሕቲ እዚ ፊሊጶስን ሓዱሽ ኤፍሬምን ወዲ መምህር ደኾን ይኣቱ ጎደናታት ኣስመራን ኢምፔርያል ሆቴልን ደኾን ይድረሩ ዝብል ስክፍቲ ኣሎኒ። እዝን ከይኸውን እቲ ውህደት ንናይ ሓባር ሚዛን ዝወስድ ክኸውን የብሉን። ሰራዊት ትግራይ በቲ ቆይሙ ዘሎ ናይ ባዕሉ ወተሃደራዊ ኮማንድ ብቀጥታ ክእዘዝ ኣለዎ። ገለ ጀነራላት ብፊሊጶስ ገለ ጀነራላት ድማ ብጀነራል ፍስሐ ሃይማኖት ክእዘዙ የብሎምን። ከምኡ እንተኾይኑ ከምቲ ገዲም ተጋዳላይ ኣቶ ስየ ብርሃ ዝበሎ መጀመርያ ናይ ትሕንፍሽፍሽ ካብ ኣዘዝቲ ሰራዊት እዩ ክብገስ። ጠንቂ ስዕረት ሰራዊት ፌደራል ኣብ ወርቄዲኖ ድማ እዚኡ ነይሩ። ኣብ መወዳእታ ስርዓት ብልፅግና ክሳዕ ዘሎ ህግደፍን ሕወሓትን ዘይኮኑ ህዝቢ ኤርትራን ትግራይን እዮም ኣብ ሓደጋ ዝኣትዉ። ስለዚ እዚ መጀመርያ ክዕገስ ኣለዎ። ህዝቢ ትግራይ ዘተኣማምን ኣፍ ደገን ቁመንኡን ክዕር ኣለዎ። እዚ ዋጋ ክኸፍል እዩ። ግድን ክስራሕ ክዕመም ዘለዎ ነገር ግን እዩ። እዚ ግዝኣታዊ መሬት ትግራይ ምምላስ ድማ ነቲ ላሕሊሑ ዘሎ ሓድነት ህዝቢ ትግራይን ከምኡ እውን ተመዛበልቲ ምዕራብ ትግራይን ናብ ቦትኡ ክመልስ ጸቕጥን ሰላም ክፈጥር እዩ። እንተዘይኮይኑ ናብ ሙሉእ ኩናት ዝእቶ እንተኾይኑ ዘይተርፍ ይመስል። ምስ ኩሎም ሓይልታት ጥምረት ፈጢርካ ፖለቲካውን ወተሃደራውን ናይ ሓባር ስራሕ ክስራሕ ግድን ይኸውን። ደጊም ንድሕሪት ምምላስ ዝኸበደ ሓደጋ ኣለዎ። መምህር ተመስገን ካሕሳይ